راديو إيرنا ناصع دمص إرتراويان ዕለታዊ ዜና ኣብ እስራኤል ዝቕመጡ ኤርትራውያን ብሰንኪ ሃገር ምስ ዕጡቓት ሓማስ ዝካየድ ዘሎ ግጭት ኣብ ስጋት ከም ዝርከቡ ሬድዮ ኤርና ዝተወከሰቶም ኤርትራውያን ነበርቲ እስራኤል ይገልጹ። ክሳብ ሕጂ ኣብ ኤርትራውያን ዘጋጠመ ሞት ይኹን መቑሰልቲ የለን ዝበሉ እቶም ወገናት ኩሉ ኤርትራዊት ብመንግስቲ ዝውሃብ ሓበሬታታት ተኸቲሉ ኣድላይ ጥንቃቐታት ክገብር ይምዕዱ። ብመሰረት ማዕከናት ዜና እስራኤል ዝሃቦ ሓበሬታ ኣገልግሎት ኢንተርነት ይኹን ኤሌክትሪክ ን72 ሰዓታት ክቋረጽ ስለ ዝኽእል ካልእ ኣማራጺ መራኸቢታት ክናደ ከምኡውን ንግዚኡ ዝኸውን ሃለኽቲ ነገራት ምቕራብ ኣድላይ ምዃኑ የዘኻኽሩ። ኣብቲ ብኤርትራውያን ንዝተጎድኡ ወገናት እስራኤላውያን ቀረባ ምብጻሕ ዝግበር ሓገዛት እውን ኩሉ ብጥንቃቐ ክግበር ይምዕዱ። ደቡብ ሱዳን ብሰንኪ ኣብ ሱዳን ዘሎ ግጭት ንተመለስትን ተመዛበልትን ንምሕጋዝ ናይ $358 ሚልዮን ሓገዝ ተሓትት። ብሰንኪ ብሱዳን ኣብ መንጎ ክልተ ጀነራላት ዝካየድ ዘሎ ኩናት ሓድሕድ 15,000 ሰባት ክቕተሉ እንከለዉ ሚልዮናት ድማ ካብ ቤት ንብረቶም ተመዛቢሎምን ተሰዲዶምን ኣለዉ። ሚኒስተር ሰብኣዊ ጉዳያት ወጻኢ ደቡብ ሱዳን ኣልቢኖ ኣኮል ኣታክ ኣብ ጁባ ዝሃቦ ጋዜጣዊ መግለጺ ኣብ መንጎ ክልተ ሓይልታት ሱዳን ብሰንኪ ዝካየድ ዘሎ ኩናት ናብ ደቡብ ሱዳን 300,000 ሰባት ከም ዝተመዛበሉ ኣፍሊጡ። እዚ ቁጽሪ ናብ ፍርቂ ሚልዮን ክዓርግ ከም ዝኽእል ድማ እቲ በዓል ስልጣን ስጋታቱ ገሊጹ። ነዞም ዝተመዛበሉ ዜጋታት ንምሕጋዝ ናይ $358 ሚልዮን ሓገዝ ከም ዘድሊ ኣዘኻኺሩ። ኣብ መንጎ ኩናት ተቐርቂሮም ዝነበሩ ብርክት ዝበሉ ኤርትራውያን እውን እንተኾኑ ናብ ደቡብ ሱዳን ዝሰገሩ ከም ዘለዉ ኣቐዲሙ ኣብ ሬድዮ ኤርና ተገሊጹ ነይሩ እዩ። ኣብ ከተማ ጁባ ዝርከብ ማሕበረሰብ ንግዲ ኤርትራውያን ኣቐዲሙ ኣቢሉ ንደቡብ ሱዳናውያን ተመለስቲ ዝኸውን ረድኤት ንምግባር ናይ 100 ሚልዮን ፓውንድ ደቡብ ሱዳን ሓገዝ ምግባሮም ይገልጹ። መንግስቲ ደቡብ ሱዳን ነቲ ናይ ኤርትራውያን ሰብ ጸጋ ረድኤት ኣፍልጦ ንምሃብ ካብ ሱዳን ንዘምለጡ ኤርትራውያን ስደተኛታት ብዓቕሙ ደገፍ ክገብር ከም ዝኾነ ሓቢሩ ምንባሩ ይዝከር። ባንኪ ዓለም ኣብ መንጎ እስራኤልን ዕጡቓት ሓማስን ዝካየድ ዘሎ ኩናት ደው ክብል ጸዊዑ። ኣብ ወሽመጥ ጋዛ ዝመደበሩ ፍልስጤማዊ ዕጡቕ ጉጅለ ሓማስ ብቐዳም 7 ጥቅምቲ ኣብ ልዕሊ እስራኤል ብዝኸፈቶ ሃንደበታዊ መጥቃዕቲ ካብ ክልቲኡ ወገናት ሰላማውያን ሰባት ግዳያት ሞት መቕሰልትን መጭወይትን ይኾኑ ከም ዘለዉ ይፍለጥ። ብክልቲኡ ወገን ዝወረደ ጉድኣት ኣዝዩ ዘሰንብድ እዩ ክትብል ዋና ኣካያዲት ስራሕ ባንኪ ዓለም ኣና ብጆርደት ማልሶኒ ምስ ሮይተርስ ኣብ ዝገበረቶ ቃለ መሕትት ገሊጻ። ባንኪ ዓለም ምስ ኣህጉራዊ ማዕከን ገንዘብ ማለት IMF ኣብ ሞሮኮ ዝገብሮ ዓመታዊ ኣኼባ ኣብ ዝጅምረሉ ዘሎ እዋን እዚ ግጭት መኽሳቱ ኣዝዩ ከም ዘተሓሳስባ ድማ ተብርህ። እቲ ግጭት ድሮ ዋጋታት ነዳዲ ክውስኽ ከም ዝገበረ ድማ ትገልጽ። ዋና ስነ ቁጠባ ባንኪ ዓለም ኢንደር ሚትግል ንሮይተርስ ኣብ ዝሃቦ ሓበሬታ እዚ ተፈጢሩ ዘሎ ሓድሽ ክስተት ኣብ እዋን ለበዳ ኮቪድ-19 ዋጋታት ናብ ዝለዓለ ደረጃ ዝሰደደ ምድንጓያት ቀረብ ዳግማይ እንተደኣ ኣበራቢሩ ምዝንባዕ ንግዲ ሓዊሱ ድሮብ ቁጠባ ዓለም ኣጋጢሙ ዘሎ ክሳራታት ክውስኽ ከም ዝኽእል ሓቢሩ። ኣብዚ እዋን እዚ እቲ ኣዝዩ ተኣፋፊ ነገር ዋጋታት ንብረት እዩ። ብሰንኪ እዚ ሎጂስቲካዊ ምዕጋት ዋጋ ነዳዲ ክውስኽን ዋጋ ኣቑሑት ክውስኽን ክትርኢ እንተጀሚርካ እዚ ነቲ ጸገማት ከጋዶ ጥራዩ ይብል ጌል። እዚ ሓድሽ ክስተት ናይ እስራኤል ኣብዚ ዓመት እዚ ክዝተየሎም ተባሂሎም ዝተወጠኑ ኣርእስታት ከይቀይር ድማ ስክፍታታቱ ገሊጹ። ኩሉ ግዜ ጉዳያተን ዝውንዘፍ እተን ትሕት እቶት ዘለወን ሃገራትን ዝበለ ጊል ኣብኣተን ድማ 750 ሚልዮን ህዝቢ ይነብር ክብል ደምዲሙ። ዓመታዊ ኣኼባ ቦርድ ኣመሓደርቲ ባንኪ ዓለምን ኣህጉራዊ ማዕከን ገንዘብን ሚኒስትራት ፋይናንስን ልምዓትን ሃገራት ኣባላት ባይቶ ኣካያድቲ ስራሕ ውልቃዊ ጽላት ወከልቲ ሲቪላዊ ማሕበራትን ምሁራትን ኣብ ሓደ ዘራኽብ ባይታ ኮይኑ ብዓለም ለኻዊ ስክፍታ ዘለዎም ጉዳያት እንተላይ ቁጠባዊ ኣረኣያ ዓለም ምጥፋእ ድኽነት ቁጠባዊ ምዕባልን ኣድማዕነት ሓገዝን ይዝቲ። ብተወሳኺ ኣብ ዓለማዊ ቁጠባ ኣህጉራዊ ምዕባልን ፋይናንሳዊ ስርዓት ዓለምን ዘተኮረ ሰሚናራት ዞባዊ መግለጺታት ጋዜጣዊ ዋዕላታትን ካልእ ብዙሕ ፍጻሜታትን ይቐርብ። ናይ ሎሚ ዓመት ኣኼባ ኣብ ሞሮኮ ከተማ ማራካሽ ካብ 9 ክሳብ 15 ጥቅምቲ 2023 ይካየድ ኣሎ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤርና ናጻ ድምፂ ኤርትራውያን